ቅርሺ የብሉን ኣዲኡ ትደፋእ። ኩሉ ዝለመኖ ብኢዳ እዩ ዝመጽእ። ክልተ ወርሒ ግን ኣይሰደዳላ። ሕጂ ሪኣ ኣብ ቲክቶክ መን እዩ ምስ እድሪስ ጽልኢ ዘለዎ? ኦ ሚኪ። ሚኪ ከዓ ተባዕ እዩ። ኣብ ሚኪ ሰይዳትሉ። ሃሎ ሚኪ ሓቢቢ፣ ሓቢቢ ኣና ምስ በለቶ ሚኪ ከዓ ኣምሓርኛ ርጉም እዩ። ምን ኣባት የረዳ ልጅ ኢልዋ መጀመርታ። የረዳ ልጅ ከበይ ዝመፀት እያ እዚኣ ኢሉ። እንዳ ሕጂ ሓወይ ፅፉፋት ኢና እኳ ንሕና ደኣ እኮ። እወ። ሕጂ ሚኪ እንታይ ገይሩ? ረኺብዋ ብመሰንጀር ገለ ቁፅራ ሰይዳትሉ ኢላቶ ከምዚ ከምዚ ኣሎ ናይ እድሪስ ክሰደልካ። የረዳ ልጅ ስደድ ኢልዋ። ሰይዳትሉ እሱ ከዓ ኣታካ ካብኣ ኮፕሊንግ ገይሩ እቲ ቪድዮ ምስ መፆ ናብ እድሪስ ሰዲድዎ። እድሪስ ፈርፈር ኢሉ ወዮ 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 መሸኒተይ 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 እናበለ ኣንገርጊሩ። በቃ እድሪስ ክፅለል ክሕነቕ ደልዩ። ኣነ ካ ንኸይሕነቕ ኣረጋጊዐዮ። ዘርግሓዮ በሎ ኢለዮ። ናጽነትካ ኣውጅ። ኣነ ቅድሚ 7 ዓመት ናጽነተይ ሓንቲ ከምኡ ገይራትኒ ነይራ። ክሰዶ ኢላትኒ። መሸኒተይ ንዒ ኣብ ቲክቶክ ላይቭ ከፊተ ከጥርጠኪ ኢላ ንዒ። ኣነ ይሓፍር ስደዶ ኢላ። በናትኪ ምስዳድ ዝኣክል ሓንቲ ፈትያቶ ክትመጽያ ኢላ። ትመጽእ ናጥርጣ ኢላ። ተደሊኽዮ ንዒ እዚ ጥበብ ኢላ። ንዒ እንኪ። ተረዲእካ? ጓል ሰንቢዳ ኣብ ፌስቡክ ኣውፅአዮ ከምዚ ሒዘዮ። ንዒ እዚ ተደሊኽዮ ኢለ። ናጽነተይ ኣዊጀ። ናይ ካልኦት ግን ሽዱሽተ ሰባት ኣለዉ፣ ሽሞም ኣይገድስን እዩ። ጠጠው ኣቢላቶም። እሳ ላይፍ ውፁ ተኢላቶም ይወፁ። ኣይትውፁ ተኢላቶም ኣይወፁን። ኣብ ላይፍ እናተዛረቡ ከለዉ ወላ ኣብ ቲክቶክ ኣቋርፆ እንተኢላቶ ፅሒፋትሉ ብፕራይቬት፣ ያ ጀማዓ ኣነ ካላስ ሰዓት ስራሕ ኣኪሉ ስራሕ የብሉ ገለ የብሉ የጥፍኣ። ወዲ ሓጂ ከምኡ ክትገብሮ ደልያ ንዒ ከርዋኣኪ ንዒ ሸርሙጣ ረሳሕ ንዒ። ሽምኪ ከውፅኣኪ ቦሮቕ ከብለኪ ከ ኢለ። ጓል ሰንቢዳ ካብኣ ካላስ ከምዚ ዲኻ ኢላትኒ ካብኡ እየ ዝኸፍየ ኢለ። እንታይ ከምኡ ዲኻ? ንዓይሲ ብመሸኒታ ክትሕዝኒ? ህዝባዊ ግንባር ከምኡ ሰሪሑሎም እስያስ ንረመዳን መሓመድ ኑር ብመሸኒቶም ሒዙ እዩ ስልጣን ሒዝዋ። ክዝርግሖ ይብሎም እስያስ ርጉም ይሰደሎም። እዚ ናትካ እንድዩ። እወ። ሃለውለው ትብል ዳ ዋላ፣ ላ፣ ላ፣ ዑዙ ቢላ፣ ዑዙ ቢላ፣ ስልጣን ውሰዶ ኢሎሞ። ኣነ ይዘርግሓየ ወዲ ሸርሙጣ ንዑ ምቐተልክዎ ዛቱ። እቲ ቪድዮ ምወሰድክዎ ኣነ። ወላሂ ንእስያስ ነዚኦም ኣስላም ብመሸኒቶም ሒዝዎም። እንታይ ይዛረብ ኣለኻ? ኣብ ሱዳን ክረዋውኡ ከለዉ ሒዝዎም እስያስ ርጉም። ሰብ ገይሩሎም ካሜራ። እዛ ገይ ትጥርጠር ያው ገይ ነንሕዶም ይጋብኡ ነይሮም ይብሉ። ኖ፣ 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 ነንሕድሕዶም ኣይኮነን። ኣዋልድ እስያስ ዝሰደደን ኣዋልድ ነይረን፣ ንዓን ይረውኡ ነይሮም። ሕጂ ቪድዮ ተመዝጊቡ። ኣዋልድ ትግርኛ ደኣ ኣበይ ክገድፋ? ኣያይካ እንታይ ገይርዎም? ሬድዮ ሃለው እዩ ነይሩ ሽዑ። ሃለው፣ ሃለው፣ 1888 ሓውል። ዓልዓብዱ እዩ ዝሕውሎ። እስያስ ከ፣ መርሓባን። ረመዳን መሓመድ ኑር ዲኻ? ኣብ ሱዳን እንታይ ትገብር ኣለኻ? እ? እወ። እወ። ደሓን፣ ገብረ መስቀል ክመጻካ እዩ ጽባሕ፣ መልእኽቲ ኣላቶ። ወዲና ኣለና። ሓውል። ናብቲ ካልእ ይሕውሎ። ዓሊ ሰይድ ዓብደላ ሕጂ። ኣያይ ሓዊለልካ ኣለኹ ብሎ። ሓውል። መርሓባ። ኣላሚን መሓመድ ስዒድ ዲኻ? እንታይ ትገብር ኣለኻ ኣብ ሱርያ? እወ። ጽባሕ መሓመድ ዑመር ዝበሃል ኣብቲ ቤት ጽሕፈት ክመጻካ እዩ መልእኽቲ ኣለዎ። ኦኬ፣ ሓውል። ከምዚኣ ገይሩ ኩሎም ኣብኣ ኢዶም እታ ቪድዮ ኣቐሚጡሎም ኣብ ፖስት ገይሩ። ሰንቢዶም። እንታይ ትደሊ እስያስ ኢሎሞ፣ ስልጣን። በራይ ናተይ ትኾኑ፣ በቃ ንኸውን፣ በቃ ኣይትፍድሓና ኢሎም። ብከምዚኣ ኣብ ስልጣን መፂኡ ኣያይ። ሲምፕል። ወላሂ። ብዙሓት ሰብ ኣባላሽየን። እዞም ትከውን። ላ፣ ላ፣ ሸሪፎ ኣይነበሮን። ሸሪፎ ፈሊጥዎ ንእስያስ ብቀደሙ ሰበይቲ ሒዙ እዩ ሸሪፎ። ሸሪፎ። እዚአን ግን ኣንስቶም መን ነይረን? ትግርኛ ነይረን ኣንስቶም። ሸሪፎ፣ እወ፣ ትግርኛ እየን። ኣለዉ ዶ ቆልዑት? ኣነ ክነግራካ፣ እስያስ ናይ ሓራይፍ ሓሪፍ እዩ። ወዲ ኣስመራ እንድዩ እስያስ። እስያስ ኣብ ኣዲስ ኣበባ ዝዓበየ ሰብ እዩ። እስያስ ጓል ዓዱ ከማን ኣይተመርዓወን። ጓል ኣከለጉዛይ ጽሪቲ ሳባ ተመርዕዩ። ንዕኦም ግን እቶም ኣስላም ትግርኛ መርዒወን። ትግርኛ ብትግርኛኡ ደቂ ሓማሴን። ኣብኣን ከላን እስያስ እናራውአ እንከሎ እንታይ ይዛረባ? ንእስያስ ይነግርኦ ማለት እዩ። እስያስ ከኣኒ ብኣ ይሕዞም ማለት እዩ። በራይ ናይ እስያስ ኮይኖም እዮም ሞይቶም። በዚኣ ሒዝዎም እዩ እስያስ። ፈትዮም ኣይኮኑ መሳኪን። ኣላህ የርሓሞም፣ ኩሎም ከይዶም ኣለዉ። ከይዶም፣ መሻክን ከይዶም፣ ኣስላም ተወዲኦም። እስያስ ማይን ኣለዎ እስያስ። እቶም ህግደፍ ከኣ ልክዕ ናይ ስራሕ ናይ እስያስ እዮም ዝሰርሑ። ኣብ ሸቓቕ ትረብኣ ከመይ ነርካ ግን ትስኣል ኣለኻ። ነዚ ዑስማን ሳልሕ ስቕ ኢልዎ ወደይ ዘይቀትልዎ ግርም እዚ ዑስማን ዑስማን ሳልሕ። ሳልሕ እንታይ መሲሉካ? ዑስማን ሳልሕ፣ ባርያ እውን ኣይኮነን። ካብ ዝኸፍአ ባርያ እዩ እሱ። ብምሉኣን ኣንስቶም እስያስ ረዊእወን እዩ። ፎዝያ ኣይትበል፣ ጸገረዳ ናይ ኣቦኣ ይሃባ ኣይትበል፣ ብምሉኣን እስያስ ኣጥሪጥወን እዩ። እስያስ ይረዋን እዩ። ምስ ሰብኣያ ካላ ይጽዋዕሎም ምሳኺ ደስ ኢሉኒ ለብላ። ቃዕቃዕ የብላላ ዊስኪታት የጥርጣ ማለት እዩ። የስ፣ ከምኡ እዩ። ድሕሪኡ ንዕኦም ይጉሕፈሎም። እስያስ ኩለን ኣንስቶም እስያስ ረዊኡ ዝሃቦም እዮም። እስያስ ዘይመረቃ ያላን። እስያስ ዕዋላ እዩ። ምጥሪ ክፈቱ መዓት እዩ። እስያስ 70,000 ኣብ ሲንጋፖር ኣጥፊእዎ ንማሳጅ ጥራይ። ኣብ ህዝባዊ ግንባር ኣብ ሓምሻይ ወራር ማለት እዩ። ቅድሚ ናይ ናቕፋ ምጅማሩ ሓምሻይ ወራር እስያስ ኣብ ሲንጋፖር 70,000 ኣነ ኣይኮንኩን ዝብሎ ዘለኹ። እዚ ፓፓዮ ዝብሎ ዘሎ እዩ። ተኣሲሩ ዘሎ ኣነ ኣይኮንኩን። እቶም ዝነበሩ ምስኡ 70,000 መን ዘምፅኦ እዩ? ካበይ መፅኡ 70,000? ካብተን ፋሕፊሐን እንዳማተን ዓዲ ጥልያን ፋሕፊሐን ዘብላ ዝነበራ እሰን ኣረኪበንኦ። እስያስ ከኣ ይሰክረሉ ይሽርምጠሉ ነይሩ። ቁማር ወረ ይፃወተሉ ነይሩ። እስያስ ቁማር ክፃወት ከሎ ብሃገር ይፃወት ነይሩ። ቀሊል ከይመስለካ ብሃገር ኤርትራ ይፃወት ነይሩ። ፃወት ኣለኻ ንስኻ ወላ እንታይ? እንታይ ትዛረብ ኣለኻ ኣፈወርቂ? እወ። እስያስ ሓንገል መን ኣሎ ሕጂ ድርቕ ዝበለ ኣብ መሪሕነት ካብ ዝመስላ? ዋላ ሓንቲ ብዘይካ ዑስማን ሳልሕ የለን። ረመዳን ወላ ሓደ የለን። ድርቕ ዝበለ እስያስ ቀቲልዎም እዩ። ከም በዓል ተወልደ እዮብ ገለ ወዲ ፍላንሳ ቀቲሉ ወዲእዎም እዩ። ድርቕ ዝበለ ኣብ ሳሕል ተሪፉ። ትፈልጥ ዲኻ ወዲ ሓጂ ዓርከይ? በዓል ስዒድ ፈረጅ ጀሚሮም ኣብ 44 እወ፣ ሕጂ 4 ዓመት እዮም ከጸጽ ኢሎም። ክነግረካ ኣፈወርቂ፣ እስያስ እንታይ ይገብር መሲሉካ? ከም እስያስ ጎራሕ ኣብ ዓለም የለን። እስያስ እንታይ ይገብር? ይርኢ እሞ ጸላኢኡ ክፈልጥ ይደሊ። ዓመት ዓመት። ሕጂ ተዋስኦ እዩ ዝፈጥር እስያስ። ሕጂ ንኣብነት እዚኣ ናይ ወዲ ዓሊ እንተሪኢኻ፣ እስያስ ይፈልጥ እዩ ነይሩ። ከም መጀመርያ ይፈልጥ ነይሩ። ምኽንያቱ ስብሓት ኤፍሬም ሪፖርት ይገብረሉ ነይሩ። ስብሓት ኤፍሬም ምስኦም ነይሩ፣ ይነግሮ ነይሩ። እስያስ ካብ መጀመርታ ክሳብ መወዳእታ እስያስ ይፈልጣ እዩ። ፈሊጡ እዩ ኸዓ ክሳብ ዝኣትዉ ብታ እንታይ ሽሙ ሱቕ ኢሉ ዝሪኦም ነይሩ። ግን እስያስ ክትር ጓራሕ ምዃኑ እቲ ናይ ኤረ ቲቪ ዝተዛረቦ ኣስመላሽ ካብ ቤት ገርግሽ ቆሪጾሞ። ኣይሓልፍን እዩ፣ ኣብ ካልእ ተቆሪጹ እዩ። ኣስመራ ዝነበረ እውን ተቆሪጹ እዩ። ኣብታ እንዳ ዜና ጥራይ እዩ ተኣሲሩ። ኣብታ ቤት ዜናን ቤት ጽሕፈት ፕረዚደንትን ተኣሲሩ እቲ ዘረብኦም። ህዝቢ ኣስመራ ከም ቀደሙ እዩ ነይሩ፣ ዋላ ሓንቲ ኣይፈልጥን እዩ እንታይ ከም ዝተገብረ። ተረዲእካ ኣሎ? ድሕሪኡ ኣካቢቡ እስያስ ሒዝዎም ማለት እዩ። ሕጂ እስያስ ይፈልጥ እዩ ነይሩ፣ ግን ብጭብጢ ሒዙ ነቲ ህዝቢ ክእምን ኣለዎ። ብጭብጢ ሒዙ ከዓኒ ንህዝቢ እዚኦም ዳዕሽ እዮም፣ እዚኦም ኣስላማዊ ሰልፊ እዮም ኢሎም ብምሉኦም ካቶም ኣርካናት ዝነበሩ በዓል ዓብደላ ጃብር፣ በዓል ሙስጠፋ ኑር ሕሴን፣ በዓል ዑመር ጠዊል ገለ ኣስላም እዮም ነይሮም። ራእይዎም ምስ በሎም ህዝቢ ክኣምን መዓት እዩ፣ ዋይ ጽቡቕ ኮኑ ኢሉ። ተረዲኡካ ኣሎ? እስያስ እቲኦም እውን ተኣሲሮም ዘለዉ ከምኡ እዮም ኢሉ ሓቢሩ። እስያስ ናይ ሓንጎል እዩ። ተረዲእካኒ? ሕጂ ጸላእቱ ፈሊጡ እዚኦም እንታይ ገይርዎም? ንኻልኦት መምሃሪ ገይርዎም እስያስ። ካብ G15 ኣይተማህሩን እዚኦም። እዚኦም ተሪፎም ነይሮም ድርቕ ዝበሉ። እዚኦም ከኣ ነቶም በራዩ ናቱ መምሃሪ ክኾኑ እስያስ ኣብ ጅቡኦም ከም ዘሎ፣ ነፍሲ ወከፍ ሰብ ኣብ ጅቡኡ እስያስ ከም ዘሎ ሓቢርዎም ማለት እዩ። ስለዚ እስያስ ተኣማሚኑ ከይድ፣ ቁሩብ ስብሓት ኤፍሬም ስርሑ ስለ ዝወደእ ብቲያ ይጠራጠር ብኡ ስለ ዝነበረ ከም ዘይመውት ከም ዘይሓውን ክገብሮ እንተደልዩ እንታይ ገይሩ? ናይ ኤርትራን ናይ ትግራይን ማዕጾ ከፊትዎ እስያስ ፈሊጡ። ትግራዋይ ናይ ሃገራዊ ድሕነት መጺኡ ናይ ትግራይ ኢዱ ሃሪሞ ኢሉ፣ እቲ ዝሃረሞ ግን ዋርድያ ናይ ስብሓት ኤፍሬም እዩ። ኣበይ ተሃርሞ? ኣብ ኢዱ ኣቑርዮ ኢሎሞ። ኣቆርዩ ኣብዚቱ ከም ዝሽለል ገይሮሞ። እስያስ እንታይ ገይሩ? ብኣየር ፍልይቲ ኣየር ወሲድዎ፣ ኣብታ ፍልይቲ ኣየር ከይድ ከሎ ግን መርፍእ እዩ ወጊእዎ። ናይ ሸለል ከም ዝሕዞ፣ ከም ናይ ኣሮሽ ከም ዘይዛረብ መርፍእ ወጊእዎ። ሽዑ እቶም ካልኦት ይፈልጡ እዮም እስያስ ኩሉ ነገር ክገብር ከም ዝኽእል። ኣብ ዱበይ ኣብፂሑ ኣብ ሆቴል ይእትይዎ፣ ሆስፒታል ኣይወሰዶን። ኣብ ሆቴል ኣብፂሑ 10 መዓልቲ ምስ ገበረ እዩ መሊስዎ። ክመልሶ ከሎ ብፍልይቲ ኣየር እዩ መሊስዎ። ብለይቲ እትይዎ። ኣብታ ገዝኡ ኮፍ ኣቢሎሞ። በቃ ሰብኣይ ዱበይ ኣብፂሕናዮ ግን ኣይጠቐሞን እዩ። ምሽኪናይ እዚ መን ሽሙ ከዓ ልክዕ ከምኣ ገይሮም ቀቲሎሞ እዚ ሚኒስትሪ ጥዕና ዝነበረ ሳልሕ መኪ። ናይ ሳልሕ መኪ ከዓ ክነግረካ። ኣነ ኣብ ባፅዕ ነይረ ሽዑ። ሳልሕ መኪ ኣነ ኣብ ኣስመራ ነይረ ሽዑ። ዕለት 2 እዩ መይቱ። ኦኬ፣ እወ። 2 ወርሒ ሚኒስትሪ 10 ጥዕና። 2009። ኣራይ፣ ሚኒስትሪ ጥዕና፣ ሳልሕ መኪ፣ ሳልሕ መኪ እቲ ዝተማህረ እንኮ ኣብቶም ሚኒስተራት ዝነበረ ሳልሕ መኪ፣ ከምኡ ከዓኒ ናይ እዚ እረፋይነ በርሄ፣ እዚኦም ክልቲኦም ምሁራት ጥራይ። እረፋይነ በርሀን ሳልሕ መክን እዚኦም ኣብ ሰውራ ኣይነበሩን። እዚኦም